ናሕና ትምህርትታት ማለት እዩ። ሓደ ሰብ ከመይ ገይሩ ብቐሊሉ እንግሊሽ ምዝራብ ክጅምር ይኽእል ዝብል ፖይንት ዝሓዘ እዩ ማለት እዩ። እና ብዙ ዝኒኦ ላይቭ ብንሰዶ ዘለና ቪድዮታት ማለት እዩ ብጣዕሚ ጠቐምቲ እዮም ንኣኻትኩም ማለት እዩ። እና ብዙሓት ሰባት እስካብ ሕዚ ለግነኽዎም ሰባት ካብዚ ዝጥይቁኒ ነገራት ሓደ እንታይ እዩ? ቨርብ 1 እንታይ እዩ? ቨርብ 2 ሃመ እዩ? ቨርብ 3 ሃመ እዩ? ቨርብ ING ሃመ እዩ? ኦኬ፣ ብስሩ ቨርብ ዝበሃል ነገርስ እንታይ እዩ ልብል ነገራት ብጣዕሚ ጥያቄ ይለዓል ነይሩ ማለት እዩ። እና ኣነ ብግለይ ክናገረሉ ክእል ሓደ ነገር እንታይ እዩ? ሓደ ሰብ እንድሕር ቨርብ ለይኽእል ኮይኑ ወይ እንደገና ቨርብ 1 እንታይ እዩ? ቨርብ 2 እንታይ እዩ? ብስሩ ቨርብ ዝበሃል ለይፈልጥ እንድሕር ኮይኑ እንግሊሽ ምዝራብ ጠቕሊሉ ኣይኽእል እዩ ማለት እዩ። እና ንሕዚ ሒዘልኩም ዝመፃኹ ማለት እዩ ዝተፈላለዩ ቨርብታት ክንርኢ ኢና ማለት እዩ። እና ክሳዕ መጨረሻ እዚ ቪድዮ ክሳዕ መጨረሻ፣ ኦኬ፣ ብትዕግስቲ ማለት እዩ፣ ኣቴንሽን ጌርኩም ኣትኩሮት ጌርኩም እንድሕር ተኸታቲልኩሞ ብትኽክል ኣብ እንግሊሽኩምስ ብጣዕሚ ኣፈላላይስ ክፈጥር እዩ ማለት እዩ። እና ደጋጊምኩም ተሪኢኹሞ እንደገና እንግሊሽ ቀልጢፍኩም ትኽእልሉ፣ ቀልጢፍኩም ትዛረብሉ መንገዲ ክትፈጥሩ ኢኹም ማለት እዩ። ዋላ ጀማሮ ኩኑ፣ ዋላ ሓደ ወርሒ ተምሃሩ፣ ኦኬ፣ ምንም ኣየገድስ እዩ ማለት እዩ። እና ክንጅምር ኢና። መጀመርታ ግን ካብ ቨርብ ልብል ነገር ንጀምር ማለት እዩ። እሺ፣ ቨርብ ማለት ግሲ ማለት እዩ። ግሲ ማለት እንደገና ተግባር ልገልጽ ማለት እዩ። ንሓደ ሰብ ተግባር ልገልጽ ቨርብ ወይ ድማ ግሲ ይበሃል ማለት እዩ። እሺ፣ ኣብ እንግሊሽ እንደገና ብጣዕሚ ዝተፈላለዩ ጥቕሚ እኒአዎ ማለት እዩ። እና ሓደ ሓደ ና ትምህርታዊ ዝኾኑ ቪድዮታት እኳ ትከታተሉ ተለኹም ሲ፣ ኣብዚኣ ቨርብ 1 ኢና ነእቲ፣ ኣብዛ ቦታ እዚኣ ቨርብ 2 እትዩ፣ ኣብዛ ቦታ እዚኣ ቨርብ ING እትዩ፣ ግዛዕስ ብጣዕሚ እዩ ብዙሕ ዝሃሞ ለለ ዘረባታት ማለት እዩ። እና ሎማዓንቲ ሕዚ ማለት እዩ ብደንቢ ገይርኩም ቨርብ 1፣ ቨርብ 2፣ ቨርብ 3፣ ቨርብ ING ሒዘልኩም መፀኹ። ብደንቢ ተኸታተልዎም፣ ትርጉሞም ከረድአኩም እየ ብደንቢ ገይረ። ደን ቨርብ ማለት እና ግስ ምዃኑ ነጊረኩም እኒአኹ ማለት እዩ። እሺ፣ ኢሬጉላር ኸ እንታይ ማለት እዩ? ኢሬጉላር ማለት እንደገና ሕጊ ለይኽተል ማለት እዩ። ኦኬ፣ ሕጊ ለይኽተል፣ ሕጊ ለይኽተል ማለት እንታይ ማለት መሲልኩም? ሓንቲ ሕጊ እኒኣ ኣብ እንግሊሽ ማለት እያ። እሳ እንታይ እያ? ንሓደ ቨርብ 1 ዝኾነ ቃልሲ ናብ ቨርብ 2 ትቕይሮ ተደሊኻ ED ኢኻ ትውስኸሉ እዩ ድብል። ኦኬ፣ ንኣብነት ፕሌይ ትብል ቨርብ እኒኣትና። ኦኬ፣ ፕሌይ ቨርብ 1 እያ። ኦኬ፣ ትርጉማ እንደገና ምጭዋት ማለት እዩ። እዚኣ ሕዚ ናብ ቨርብ 2 ንቕይራ ተኾይና ድሕሪ ፕሌይ ED ጥራይ ኢና ንውስኽ። ኦኬ፣ ፕሌይድ፣ ፕሌይድ ንገብራ ኣለና። ኦኬ፣ ፕሌይድ። ሕዚ ፕሌይ ዝነበረትስ ፕሌይድ ጌርናያ ቨርብ 2 ኮይና እኒኣ ማለት እዩ። ናብ ቨርብ 3 ንቕይራ ተለና እንደገና ባዕላ ፕሌይድ ED፣ ED ጥራይ ንውስኸላ ኣለና፣ ባዕላ ፕሌይድ እያ ትኾን ማለት እዩ። እና ዘውዚ ለላ ፕሌይ እንታይ ትበሃል? ሕጊ ተኸታሊት ግሲ ትበሃል ወይ ድማ ሬጉላር ቨርብ ትበሃል። ኦኬ፣ ዝሃው ዘለይኽተሉ ኸ፣ ኦኬ፣ ንሕና ቨርብ 2 ንቕይሮም ተለናስ ED ለይውስኹ ግስታት ወይ ድማ ቨርብታት ተኾይኖም እንደገና ናብዚኣ ፅሒፈልኩም ዘለኹ ኢሬጉላር ቨርብ ይበሃሉ ማለት እዩ። እና ከምኣቶም ዝበሉ 100 ዝተፈላለዩ ግስታት ወይ ድማ ቨርብታት ኢና ክንርኢ ማለት እዩ። እና ብጣዕሚ ርግፀኛ እየ ኣብ እንግሊሽኩም ብጣዕሚ ኣፈላላይ ክፈጥረልኩም እዩ ማለት እዩ። ክሳብ መጨረሻ ብደንቢ ተኸታተሉ። ማስታወሻ ክትሕዙ ዝግበአኩም ንኾይኑ ማስታወሻ ሓዙ ማለት እዩ። እና ዘውዚ እኒኦ ቻናል ፖንት ስኩል ኦፍ ላንጉጅ ይበሃል። ብጣዕሚ ንኣኻትኩም ልልውጥ ናይ እንግሊሽ ትምህርትታት ይስደድ እዩ። ኣቲኹም ቻናልና ቼክ ግበርዎ፣ ተምሃሩ፣ እንግሊሽኩም ኣመሓይሹ። ሳብስክራይብ ምግባር ለ ከይትርስዑ፣ ምኽንያቱ ሓድሽ ሓድሽ ቪድዮታት ንሰድድ ተለና ክበፅሐኩም ማለት እዩ። ከምኡ እውን እዚ ቪድዮ እዚ እንድሕር ፈቲኹሞ ሓጋዚ ኢልኩም ድሓር ሓሲብኩም ላይክ ምግባር ለይትርስዑ። ናብዚ ከምዚ ዓይነት ትምህርቲ ዘድልዮ ሰብ ለ ሼር ምግባር ለ ከይትርስዑ ማለት እዩ። እና ኣብ ኮመንት እንደገና ኣብ ኮመንት ኣቲኹም ትመሃርዎ ትደልይዎ ትምህርትታት ብኮመንት ምፅሓፍ ይከኣል እዩ። ሓሳብኩም ብኮመንት ምግላፅ ይከኣል እዩ። ፖንት ዝሰዶም ሎ ቪድዮታት ንኣኻትኩም ብኣኻትኩም ኣንፃር እንታይ ዓይነት እዮም? ኦኬ፣ እንታይ ዓይነት ኣተሓሳስባ እኒአኩም ድብል ኣብ ኮመንትኩም ኣፍልጡና፣ ክነመሓይሾ ዝግበአና ነገራት ኩሉ ማለት እዩ። ንጀምር። እሺ፣ ናምበር 1፣ ቁፅሪ 1 ኢልና ንጅምር ተለና፣ ቁፅሪ 1 ኢልና ንሪኣ ቨርብ ቢ ትበሃል ማለት እዩ። ኦኬ፣ ቢ ማለት ምዃን ማለት እዩ። ኦኬ፣ ዶክተር ምዃን፣ መምህር ምዃን፣ ሕጉስ ምዃን፣ ሃፍታም ምዃን ዝብሉ፣ እዛ ምዃን ቢ እያ ማለት እዩ። ሶ ቢ ናብ ቨርብ 2 ንቕይራ ተለና እንታይ ትኾን? ዎዝ ወይ ድማ ወር። ኦኬ፣ ናብ ክልተ እያ ትቕየር ማለት እዩ። ሓደ ሓደ ሻዕ ዎዝ ክትኾን ትኽእል እያ፣ ሓደ ሓደ ሻዕ እንደገና ወር ክትኾን ትኽእል እያ ማለት እዩ። ናብ ቨርብ 3 ትቕየር ተላ እንደገና እንታይ ትኾን? ቢን ትኾን። ኦኬ፣ ቢን ትኾን ኣላ ማለት እዩ። እሺ፣ ዝኾነ ቨርብ ናብ ቨርብ ING እንድሕር ንቕይሮ ኮይና ሓንቲ ሕጊ እኒኣትና በቃ። ነዚ ቨርብ 1፣ ነቲ ቨርብ 1 ኮይኑ ዝመፀሲ ING ልብል ኢኻ ትውስኸሉ ማለት እዩ። ኦኬ፣ ንኣብነት ንቢ እንታይ ንውስኸላ? ING። ኦኬ፣ being ትኾንላ። Being፣ በቃ be ነይራ፣ being ጌርናያ፣ ING ወሲኽናላ። ደን እንታይ ኮይና እኒኣ ማለት እዩ? ቨርብ ING ኮይና እኒኣ ማለት እዩ። ሶ ንመብዛሕትኦም፣ ዳርጋ ንኩሎም ቨርብታት ናብ ቨርብ ING ንቕይሮም እንተለና ብዞም ዝኒኣ ሕጊ ኢና ንኽተል ማለት እዩ። ኦኬ፣ እሺ፣ መበል ካልኣይ ንሪኣ ቨርብ beat እያ ትብል ማለት እዩ። ኦኬ፣ beat ማለት ምውቃዕ ማለት እዩ። ኦኬ፣ ናብ ቨርብ 2 ክቕየር ተሎ beat ይኾን፣ ናብ ቨርብ 3 ክቕየር ተሎ እንደገና beaten ይኾን፣ ናብ ቨርብ ING እንደገና ሃመይ? Beating። ኦኬ፣ በቃ beat ነይራ፣ ING ወሲኽናላ ማለት እዩ። ኣብ ቨርብ ING ትኾን ተላ beating ይኾን ኣሎ ማለት እዩ። እሺ፣ ሳልሳይ become። Become። እሺ፣ become ምስ be ተመሳሳሊ እዩ ትርጉሙ ማለት እዩ። Become ማለት ምዃን ማለት እዩ። እሺ፣ ናብ ቨርብ 2 ክቕየር ተሎ እንታይ ይኾን? Became ይኾን። ናብ ቨርብ 3 ክቕየር ተሎ become ከምዛ ዝነበራ፣ ናብ ቨርብ ING እንደገና becoming ይኾን ኣሎ ማለት እዩ። Becoming። ኦኬ፣ become፣ became፣ become፣ becoming ይኾን ኣሎ ማለት እዩ። እሺ፣ ብመበል ራብዓይ ንሪኣ begin ትብል ማለት እዩ። ኦኬ፣ begin፣ begin፣ begin ማለት ምጅማር ማለት እዩ። እሺ፣ ሶ ናብ ቨርብ 2 ንቕይራ ተለና began ትኾን፣ ናብ ቨርብ 3 begun፣ ናብ ቨርብ ING እንደገና beginning ትኾንላ ማለት እዩ። ኦኬ፣ እሺ፣ beginning፣ beginning ንገብር ኣለና ማለት እዩ። ናብ ቨርብ ING ንቕይራ ተለና beginning ትኾነና ኣላ ማለት እዩ። እሺ፣ ብመበል ሓምሻይ ንሪኣ ቨርብ bend እያ ትብል ማለት እዩ። እሺ፣ bend ማለት ምዕፃፍ ማለት እዩ። ምዕፃፍ ናብ ቨርብ 2 ክቕየር ተሎ እንታይ ይኾን? Bent ይኾን። Bent። ናብ ቨርብ 3 ኢለ bent ይኾን። ናብ ቨርብ ING እንደገና bending። ኦኬ፣ bending ይኾኑ ኣለዎ ማለት እዩ። እሺ፣ ብመበል ሻድሻይ ንሪኣ ቨርብ bet እያ ትብል ማለት እዩ። ራይት፣ bet። Bet ማለት ምትሓዝ ማለት እዩ። ሃመይ መሲልኩም ምትሓዝ? ሃምዚ ብኢድኻ ምሓዝ ግዛዕ ዘይኮነ፣ ምትሓዝ ማለት ሃምዚ ቁማር ነገር ማለት እዩ። ኦኬ፣ ንኣብነት ቅርሺ ምትሓዝ፣ እዚስ ሃምዚ ክኾን እዩ ኢልካ ምትሓዝ፣ እዚ ልስዕር ወይ እዚ ክሰዓር ኢልካ ምትሓዝ፣ ሃምኡ ዓይነት ምትሓዝ bet ይበሃል ኣሎ ማለት እዩ። ኦኬ፣ ናብ ቨርብ 2 ንቕይሮ ተለና ባዕሉ bet እዩ። ናብ ቨርብ 3 ኢለ ባዕሉ bet እዩ። ናብ ቨርብ ING እንደገና betting ይኾን ኣሎ ማለት እዩ። ኦኬ፣ betting ይኾን ኣሎ። ኦልራይት፣ እሺ፣ ብመበል ሻብዓይ ንሪኣ bite ትብል ማለት እዩ። Bite። እሺ፣ bite ማለት ምንካስ ማለት እዩ። ናብ ቨርብ 2 ክቕየር ተሎ bit ይኾን። ናብ ቨርብ 3 ክቕየር ተሎ bitten ይኾን። ናብ ቨርብ ING እንደገና biting ይኾን ኣሎ ማለት እዩ። ኦኬ፣ biting፣ biting ይኾን ኣሎ፣ biting። እሺ፣ ብመበል ሻምናይ ንሪኦ blow ልብል ማለት እዩ። Blow። እሺ፣ blow ማለት ምፍንዳእ ማለት እዩ። ኦኬ፣ ምፍንዳእ። እሺ፣ ናብ ቨርብ 2 ክቕየር ተሎ blew ይኾን። Blew። ናብ ቨርብ 3 blown። ናብ ቨርብ ING እንደገና blowing ይኾን ኣሎ ማለት እዩ። Blowing። እሺ፣ ብመበል ታሽዓይ ንሪኦ እንታይ ይኾን ኣሎ? Break ልብል ማለት እዩ። Break፣ break። እሺ፣ break ማለት ምስባር ማለት እዩ። ምስባር። ናብ ቨርብ 2 ክቕየር ተሎ broke ይኾን። ናብ ቨርብ 3 እንደገና broken ይኾን። ናብ ቨርብ ING እንደገና breaking ይኾን ኣሎ ማለት እዩ። Breaking። Break፣ broke፣ broken፣ breaking ይኾን ኣሎ ማለት እዩ። እሺ፣ መበል 10ይ ንሪኣ bring ትብል ማለት እዩ። Bring። Bring ማለት ምምፃእ ማለት እዩ። እሺ፣ ቨርብ 2 እና ቨርብ 3 ሓደ ዓይነት እዮም። Brought ይኾን ቨርብ 3። Brought፣ I mean ቨርብ 2 ማለት እየ። ቨርብ 3 እንደገና ባዕሉ brought፣ brought። ቨርብ ING እንደገና እንታይ ይኾን? Bringing ይኾን ኣሎ ማለት እዩ። Bringing። Bring፣ brought፣ brought፣ bringing ይኾን ኣሎ ማለት እዩ። እሺ፣ 10 ኣፅሒና ኢና። 11 ኢልና ንቕፅል ኢና ማለት እዩ። እሺ፣ 11፣ 11፣ መበል 11 ንሪኦ እንደገና build። ኦኬ፣ build ይኾን ኣሎ ማለት እዩ። Build። እሺ፣ build ማለት ምህናፅ። ኦኬ፣ ገዛ ምህናፅ ወይ ድማ ክእለት ምህናፅ ወይ ድማ ፍቕሪ፣ ኦኬ፣ ወይ ድማ ቅርርብ ምህናፅ፣ ዝኾነ ነገር ምህናፅ build ይበሃል ማለት እዩ። Verb two built፣ verb three ለ ባዕላ እያ built፣ verb ing እንደገና እንታይ ትኾን? Building ትኾንላ ማለት እዩ። Building። ኦኬ፣ building። ኦልራይት፣ እሺ፣ ናብ 12 ንቕፅል ኢና ማለት እዩ። መበል 12 ንሪኣ እንደገና burn ትበሃል። Burn ማለት ምቅፃል ማለት እዩ። ምቅፃል። ኦኬ፣ እሺ፣ ናብ verb two ንቕይሮ ተለና እንታይ ይኾን? Burnt ይኾን ማለት እዩ። Burnt፣ burnt። ናብ verb three ክልተ ኣማራፂ እኒአዋ። እዛ ሓንቲ burned እያ። ኦኬ፣ እዛ ካልኣይቲ መማረፂት እንደገና burnt፣ እዚኣ ባዕላ ማለት እዩ። Burnt። ናብ verb ing ንቕይሮ ተለና እንታይ ይኾን? Burning ይኾን ኣሎ ማለት እዩ። Burning። እሺ፣ ንቐፅል። መበል 13 ንሪኦ እንደገና burst ይኾን ኣሎ ማለት እዩ። Burst፣ burst። Burst ማለት ምፍንዳእ ማለት እዩ። ንኣብነት ነፋሒቶስ እንድሕር ብጣዕሚ ማይ መሊእኻዮ ካብ ዕቀኑ ብላዕሊ እንታይ ይኾን? ይነትጎ ዶ? ይፍንድእ። ኦኬ፣ ሃምኡ ማለት እዩ burst። እሺ፣ ናብ verb two ቅይር ተሎ burst ባዕሉ እዩ። Burst። ናብ verb three ለ burst እዩ። ናብ verb ing እንደገና bursting ይኾን ኣሎ ማለት እዩ። እሺ፣ bursting ይኾን ኣሎ verb ing። እሺ፣ መበል 14 ንሪኣ እንደገና እንታይ ትኾን? By ትብል ማለት እዩ። By። እሺ፣ buy ማለት ምግዛእ ማለት እዩ። ኦኬ፣ ምዕዳግ ወይ ድማ ምግዛእ buy ይበሃል። ሓደ ሓደ ሻዕለ ምእማን ኢሎም ይጥቀሙላ እዮም። ክንዲ ኣፍ believe ትጥቀሙላ ትኽእሉ ኢኹም ማለት እዩ። እሺ፣ bought ናብ verb two፣ bought ባዕላ verb three፣ ኣብ verb ing እንደገና buying ትኾንላ ማለት እዩ። Buying፣ verb ing buying ትኾንላ። እሺ፣ መበል 15 እንደገና ክን፣ ናብ C ኣቲና ኢና፣ B ኢና ናርአና ነርና እስካብ ሕዚ፣ ናብ C ኣቲና ኢና። ክን፣ ክን ማለት ምኽኣል ማለት እዩ። ኦኬ፣ ምኽኣል፣ ዝኾነ ነገር ምኽኣል፣ ይኽእል እየ ንማል ክን ኢና ንጥቀም ማለት እዩ። እሺ፣ ኣብ verb two እንታይ ንጥቀም ኣለና ማለት እዩ? Could ንጥቀም ኣለና። Could። Verb two could እዩ። Verb three been able። ኣብ verb three ክን ናብ verb three ትቕየር ተላ፣ ክን ግን verb ing የብላይ ማለት እዩ። ምክንያቱ modal verb እያ። ኦኬ፣ modal verb ስለ ዝኾነት። እሺ፣ ንቐፅል። መበል 16 እንደገና እንታይ ትኾንላ? Catch፣ catch፣ catch። Catch ማለት ምሓዝ ማለት እዩ። ኦኬ፣ ብኢድካ ጌርካ ምሓዝ catch ይበሃል። ኦኬ፣ verb two caught፣ right? Verb three ለ caught፣ verb ing እንደገና catching ማለት እዩ። Catching ይኾን ኣሎ። ኦኬ፣ catch፣ caught፣ caught፣ catching። እሺ፣ ንቐፅል። 17 choose ይኣትና ማለት እዩ። Choose፣ choose ማለት እዚኣ እያ። ኦኬ፣ choose ምምራፅ ማለት እዩ። Choose ማለት ምምራፅ እዩ። So ናብ verb two ቅየር ተሎ chose ይኾን። Verb two chose፣ verb three chosen፣ verb ing እንደገና choosing፣ choosing ይኾኑ ኣሎ ማለት እዩ። እሺ፣ መበል 18 ንሪኣ እንደገና come ትብል። Come፣ come፣ come። Come ማለት ምምፃእ ማለት እዩ። ምምፃእ፣ ምምፃእ ማለት ኣቕሓ ግዛዕ ሊኾንካ ተምፅእ ባዕልኻ። ኦኬ፣ ባዕልኻ ምምፃእ ማለት መፅኤ ግዛዕ ንምባል ማለት እዩ። ኦኬ፣ ናብ verb two came ትኾንላ። Verb three ባዕላ come እያ። ናብ verb ing እንደገና እንታይ ትኾን? Coming ትኾንላ ማለት እዩ። Coming። ኦኬ፣ coming። እሺ፣ መበል 19 በፂሕና ኢና። 19 እንደገና cost ይኾን ኣሎ ማለት እዩ። Cost፣ cost ማለት ምኽፋል ማለት እዩ። Cost ምኽፋል። ቨርብ 2 ባዕሉ ኮስት እዩ። ናብ ቨርብ 3 ኢለ ባዕሉ ኮስት እዩ። ቨርብ ING እንደገና ኮስቲንግ፣ ኮስቲንግ ይኾን ኣሎ ማለት እዩ። ኮስት፣ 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 ኮስቲንግ። እሺ፣ መበል 20 ንሪኣ እንደገና ከት ትብል ማለት እዩ። ከት፣ ከት፣ ከት ማለት ምቑራፅ ማለት እዩ። ኦኬ፣ ምቑራፅ፣ ከት። ቨርብ 2 ከት፣ ቨርብ 3 ከት፣ ቨርብ ING እንደገና ከቲንግ ይኾን ኣሎ ማለት እዩ። ኦኬ፣ ከቲንግ፣ ከት፣ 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 ከቲንግ። 20 በፂሕና ኢና፣ ንቕፅል ኢና ማለት እዩ። እሺ፣ መበል 21 ዲል ኒኣትና ማለት እዩ። ኦኬ፣ ዲል። እሺ፣ ዲል ማለት እንደገና ምስምማዕ ማለት እዩ። ኦኬ፣ ዲል ማለት ምስምማዕ፣ ኦኬ፣ ወይ ስምምዕነት ምፍጣር ማለት እዩ። እሺ፣ ናብ ቨርብ 2 ትቕየር ተላ እንታይ ትኾን? ዴልት፣ ቨርብ 2 ዴልት፣ ባዕላ ቨርብ 3 ዲሊንግ፣ እንደገና ቨርብ ING ማለት እዩ። ዲሊንግ፣ ቨርብ ING። እሺ፣ መበል 22 ዲግ ኒኣትና ማለት እዩ። ዲግ፣ ዲግ ማለት ምኹዓት ማለት እዩ። ኦኬ፣ ምኹዓት። እሺ፣ ቨርብ 2 ዳግ፣ ቨርብ 3 ዳግ፣ ባዕላ ቨርብ ING እንደገና ዲጊንግ። ኦኬ፣ ዲጊንግ ትኾንላ ማለት እዩ። ዲጊንግ፣ ዲጊንግ። እሺ፣ ንቕፅል። 23፣ 23 ዱ ኒኣትና ማለት እዩ። ዱ፣ ዱ ማለት ምግባር ማለት እዩ። ዲድ፣ ቨርብ 2 ዳን፣ ቨርብ 3 ዱዊንግ፣ ቨርብ ING ማለት እዩ። ዱዊንግ፣ ቨርብ ING። እሺ፣ 24 ንሪኣ እንደገና ድሮው ትንበብ። ድሮው፣ ድሮው ማለት ምስኣል ማለት እዩ። ዝኾነ ነገር ምስኣል፣ ድሮው። እሺ፣ ቨርብ 2 ድሪው ትኾን። ድሮውን፣ ቨርብ 3 ድሮዊንግ፣ ቨርብ ING፣ ድሮዊንግ፣ ቨርብ ING። እሺ፣ መበል 25 ንሪኣ ድሪም ትበሃል ማለት እዩ። ድሪም፣ ድሪም። እሺ፣ ድሪም ማለት ሕልሚ ወይ ድማ ምሕላም፣ ምሕላም ማለት እዩ። ሶ ኣብ ቨርብ 2 ይኹን ኣብ ቨርብ 3 ድሪም ክልተ ኣማራፂ እኒአና ማለት እዩ። ኦኬ፣ ሓደ ED ምውሳኽ እዩ ናብዛ ድሪም ባዕላ፣ ድሪምድ ንገብራ ንኽእል ኢና፣ ወይ ድማ ድሪምት፣ ረይዋ፣ ድሪም ንገብራ ንኽእል ኢና፣ ድሪምት ለንብላ ንኽእል ኢና ማለት እዩ። ኣብ ቨርብ 2፣ ኣብ ቨርብ 3 ለ ከምኡ ድሪምድ ወይ ድማ ድሪምት ትኾንላ ማለት እዩ። ኦኬ፣ ኣብ ቨርብ ING እንደገና ድሪሚንግ ትኾንላ ማለት እዩ። ድሪሚንግ። ኦኬ፣ እሺ፣ መበል 26 ንሪኣ እንደገና ድሪንክ፣ ድሪንክ። መበል 26 ድሪንክ፣ ድሪንክ ማለት ምስታይ ማለት እዩ። ኦኬ፣ ምስታይ። እሺ፣ ቨርብ 2 ድራንክ፣ ድራንክ፣ ቨርብ 3 ለ ድራንክ፣ ቨርብ ING ድሪንኪንግ፣ ድሪንኪንግ። እሺ፣ 27 ድራይቭ ትኾንላ ማለት እዩ። ኦኬ፣ ድራይቭ ወይ ድማ ምዝዋር፣ ድራይቭ። ኦኬ፣ ድራይቭ፣ ድራይቭ ማለት ምዝዋር ማለት እዩ። ድሮቭ፣ ቨርብ 2 ድራይቭን፣ ቨርብ 3፣ እሺ፣ ድራይቪንግ እንደገና፣ ድራይቪንግ እንደገና ቨርብ ING ማለት እያ። ቨርብ ING። እሺ፣ 28፣ 28 ኢት ኒኣትና ማለት እዩ። ኢት፣ Eat ማለት ምብላዕ ማለት እዩ። እሺ፣ verb 2 ate፣ verb 3 eaten፣ verb ing እንደገና eating፣ eating ይኾን ኣሎ ማለት እዩ። እሺ፣ መበል 29 እንደገና fall ንብል ንርኢ ኣለና ማለት እዩ። Fall። እሺ፣ fall፣ fall ምውዳቕ ማለት እዩ። ኦኬ፣ ምውዳቕ እና verb 2 fell ይኾን፣ verb 3 fallen፣ verb ing እንደገና falling ይኾን ኣሎ ማለት እዩ። Falling። Alright፣ fall፣ fell፣ fallen፣ falling። ኦኬ፣ እሺ፣ መበል 30 feed እኒኣትና ማለት እዩ። Feed። እሺ፣ feed ማለት ምምጋብ ወይ ድማ ምብላዕ ማለት እዩ። ንሰብ ምምጋብ፣ ንሰብ ምብላዕ feed ይበሃል ማለት እዩ። Verb 2 እና verb 3 ሓደ እየን። Fed፣ fed ይኾን ኣሎ። Verb ing እንደገና feeding ማለት እዩ። Feeding። Feed፣ fed፣ fed፣ feeding። ኦኬ፣ 30 በፂሕና ኢና፣ ንቕፅል ኢና ማለት እዩ። እሺ፣ 31 ኢልና ኢና ንቕፅል። 31 feel ትኾንላ ማለት እዩ። 31 feel። ኦኬ፣ feel፣ feel ማለት ምስማዕ ማለት እዩ። ኦኬ፣ ምስማዕ፣ ዝኾነ ነገር ክስምዐካ ተሎ feel ይበሃል ማለት እዩ። እሺ፣ verb 2 felt ኔና፣ verb 3 ለ felt ኔና፣ verb ing እንደገና feeling ኔና ማለት እዩ። ኦኬ፣ feeling። ኦኬ፣ feel፣ felt፣ felt፣ feeling። እሺ፣ 32 fight፣ fight፣ fight ማለት ምብኣስ ማለት እዩ። ኦኬ፣ ምብኣስ። Verb 2 fought፣ fought፣ verb 2 fought፣ verb 3 fighting፣ verb ing ማለት እዩ። Fighting፣ verb ing። እሺ፣ 33፣ 33 እንታይ ኔና? Find ኔና ማለት እዩ። Find፣ find። Alright፣ verb 3 found፣ I mean verb 2 ማለት እየ። Verb 3 ለ ተመሳሳሊ እዩ። Found ይኾን። Verb ing እንደገና finding ይኾን ኣሎ ማለት እዩ። Finding፣ verb ing finding ይኾን ኣሎ ማለት እዩ። እሺ፣ 34፣ 34 fly፣ fly፣ fly። ኦኬ፣ fly ማለት ምንፋር ማለት እዩ። Verb 2 flew ይኾን፣ flew። Verb 3 flown ይኾን። Verb ing እንደገና flying ይኾን ኣሎ ማለት እዩ። እሺ፣ ንቐፅል። 35 forget፣ forget። እሺ፣ forget ማለት ምርሳዕ ማለት እዩ። ኦኬ፣ ምርሳዕ። Forgot፣ verb 2 forgotten፣ verb 3 forgetting፣ verb ing ይኾን ኣሎ ማለት እዩ። Forgetting፣ verb ing። እሺ፣ ንቐፅል። 36 forgive ኔና ማለት እዩ። Forgive፣ forgive። እሺ፣ verb 2 forgive፣ ትርጉም forgive ማለት ይቅርታ ምባል ማለት እዩ። ንኣብነት ሓደ ሰብ ክብድለካ ተሎ ይቅርታ እንድሕር ጌርካሉ forgive ይበሃል ማለት እዩ። Verb 2 Forgave. ኦኬ፣ forgiven። Forgiven verb 3 ይኾን ኣሎ። Forgiving verb ing። Forgiving verb ing ኢና ማለት እዩ። እሺ፣ ንቐፅል። 37፣ 37 እንደገና freeze ይኾን ኣሎ ማለት እዩ። Freeze, freeze። ኦልራይት፣ verb 2 froze። ትርጉም ያ። Freeze ማለት ምድራቕ ማለት እዩ። ኦኬ፣ ምድራቕ ከመይ ማለት እዩ? ምድራቕ ዝኾነ ቁሪ ክበዝሕ ተሎስ በቃ ድርቕ ኢልካ ትቐሪ። ኦኬ፣ ወይ ናብ በረድ ትቕየር፣ freeze ይበሃል ማለት እዩ። ኦኬ፣ freeze ይበሃል። Verb 2 froze ይኾን ኣሎ። Froze። Verb 3 እንደገና frozen ማለት እዩ። Frozen, frozing እንደገና frozing verb ing ማለት እዩ። ኦኬ፣ freezing ባ፣ I'm so sorry፣ እዚኣ freezing እያ፣ frozing የኾነት እየ። Freezing, freezing እንደገና verb ing ኒኣትና ማለት እዩ። እሺ፣ ንቐፅል። 38 get, get። ኦልራይት፣ get ምግናይ ወይ ድማ ምርካብ ማለት እዩ። ኦኬ፣ get። Verb 2 got ኒኣትና። Verb 3 እንደገና got ባዕላ ማለት እዩ። ኦኬ፣ got። እሺ፣ get ማለት ምርካብ ማለት እዩ። By the way, get ምርካብ። Verb ing እንደገና getting ይኾን ኣሎ ማለት እዩ። Getting, getting። Get, got, got, getting ይኾን ኣሎ። ኦልራይት፣ እሺ፣ ንቐፅል። 39 give ኒኣትና። Give። ኦልራይት፣ give ማለት ምሃብ ማለት እዩ። Give። እሺ፣ verb 2 gave ይኾን። Verb 3 given ይኾን። Verb ing እንደገና giving። እሺ፣ መበል 40 በፂሕና ኢና። መበል 40 go ትኾንላ ማለት እዩ። Go, go። እሺ፣ go ማለት ምኻድ ማለት እዩ። ኦኬ፣ ምኻድ። Verb 2 went ይኾን። Verb 3 gone ይኾን። Verb ing እንደገና going ይኾን ኣሎ ማለት እዩ። እሺ፣ መበል 40 በፂሕና ኢና፣ ንቐፅል ኢና ማለት እዩ። ኦልራይት፣ ኦኬ፣ ንቐፅል። 41 grow ኒኤና ማለት እዩ። 41 grow። እሺ፣ grow ማለት ምዕባይ ማለት እዩ። ኦኬ፣ ምዕባይ፣ grow። እሺ፣ verb 2 grew ይኾን። Verb 3 grown ይኾን። Verb ing እንደገና growing ይኾን ኣሎ ማለት እዩ። እስቲ ማርከር ኣምፅለይ። ኦኬ፣ 42፣ 42 hang ኔና ማለት እዩ። ኦኬ፣ hang ማለት ምስቃል ማለት እዩ። ኦኬ፣ ምስቃል ወይ ድማ ምስጣሕ ክንብሎ ንኽእል ኢና። ኦኬ፣ ክዳን ምስቃል፣ ዝኾነ ነገር ምስቃል hang ይበሃል ማለት እዩ። Hung verb 2፣ hung verb 3፣ hanging verb ing ይኾኑ ኣሎ ማለት እዩ። 43 have፣ 43 have። Have ማለት ምህላይ ማለት እዩ። ዝኾነ ነገር ክህልየካ ተሎ፣ ኦኬ፣ ንኣብነት I have house ኢልካስ ገዛ ኒእኒ፣ I have car መኪና ኒእኒ ንማኒ። So had verb 2፣ had verb 3፣ having እንደገና verb ing ይኾኑ ኣሎ ማለት እዩ። ኦኬ፣ 44 ሂር። እሺ፣ 44 ሂር። ኦኬ፣ ሂር ማለት እንደገና ምድማፅ ወይ ድማ ምስማዕ ማለት እዩ። ሂር። እሺ፣ ቨርብ 2 ሀርድ ይኾን። ቨርብ 3 ሀርድ፣ ቨርብ ING እንደገና ሂሪንግ ይኾን ኣሎ ማለት እዩ። ሂር ማለት እንደገና ትርጉሙ ከምዚ ኣንተወ ነገርኩም ምስማዕ ማለት እዩ። ኦኬ፣ ምስማዕ። እሺ፣ ንቐፅል። 45 እንደገና ሃይድ ኒኣትና ማለት እዩ። ሃይድ፣ ሃይድ ማለት ምሕባእ ማለት እዩ። ኦኬ፣ ምሕባእ። እሺ፣ ቨርብ 2 ሂድ ይኾን ኣሎ። ቨርብ 3 ሂድን ይኾን ኣሎ። ቨርብ ING እንደገና ሃይዲንግ ይኾን ኣሎ ማለት እዩ። እሺ፣ ንቐፅል። መበል 46 ሂት ኒኣትና ማለት እዩ። ሂት፣ ሂት ማለት ዩ ሲ ምውቃዕ ማለት እዩ። ኦኬ፣ ምውቃዕ ከምዚ ዓይነት ወይ ቢት ኢና ነርና ማለት እዩ። ራይት፣ ናብ ቨርብ 2 ትቕየር ተላ ሂት እያ ባዕላ። ቨርብ 3 ለ ሂት እያ። ቨርብ ING እንደገና ሂቲንግ ትኾንላ ማለት እዩ። ሂቲንግ፣ ሂት፣ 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 ሂቲንግ። ኦኬ፣ እሺ፣ 47 ሆልድ ይኾን ኣሎ ማለት እዩ። ሆልድ፣ ሆልድ ማለት ምሓዝ ማለት እዩ። ኣንተ ወይ ካች ኢልና ነርና ምሓዝ፣ ሶ ሕዚ ለ ሆልድ ኒኢና ማለት እዩ። እሺ፣ ቨርብ 2 እና ቨርብ 3 ሓደ ዓይነት እዮም። ሄልድ ይኾኑ ኣለዉ ክልቲኦም ማለት እዩ። ሄልድ። ቨርብ ING እንደገና እንታይ ይኾን? ሆልዲንግ ይኾን ኣሎ ማለት እዩ። ሆልዲንግ። ኦኬ፣ ሆልድ፣ ሄልድ፣ ሄልድ፣ ሆልዲንግ ይኾን ኣሎ ማለት እዩ። 48 ንቐፅል። 48 ሀርት፣ ሀርት፣ ሀርት ማለት ምጉዳእ ማለት እዩ። ምጉዳእ። ቨርብ 2 ሀርት፣ ቨርብ 3 ሀርት፣ ቨርብ ING ሀርቲንግ ይኾን ኣሎ ማለት እዩ። ሀርቲንግ። ኦልራይት፣ እሺ፣ ንቐፅል። 49 ኪፕ፣ ኪፕ፣ ኪፕ ማለት ዝተፈላለዩ ትርጉም ክህልያ ይኽእል እዩ። ከምዚ ምሕላው፣ ምዕቃብ ዝዓይነቱ ትርጉም እኒአዋ ማለት እዩ። ኪፕ ንኣብነት ኪፕ አ ሴክሬት ማለት ምስጢር ምሕላይ፣ ምስጢር ምዕቃብ ማለት እዩ። ቨርብ 2 እና ቨርብ 3 ኬፕት ይኾና ኣለዋ ማለት እዩ። ኬፕት፣ ኬፕት። ቨርብ ING እንደገና ኪፒንግ ይኾን ኣሎ ማለት እዩ። ኪፒንግ፣ ቨርብ ING። እሺ፣ መበል 50 እንደገና ኒል ኒኣትና። ኒል ማለት ምንብርካኽ ማለት እዩ። ኦኬ፣ ምንብርካኽ ኒል ይበሃል። ቨርብ 2 እና ቨርብ 3 ኔልት ይኾን ኣሎ ማለት እዩ። ኔልት፣ እዚኣ ለ ኔልት፣ እዚኣ እንደገና ኒሊንግ ትኾንላ ማለት እዩ። ኒሊንግ። እሺ፣ ኣክቹሊ K እኒኣ ኣብዚ፣ እዛ K እዚኣ ግን ኣይትንበብ፣ ሳይለንት እያ ወይ ድማ ድምፂ የብላ እያ ማለት እዩ። ምክንያቱ ቅድሚ N እያ መፅያ እኒኣ። K ኩሉ ሻዕ ቅድሚ N ትመፅእ ተላ ኣይትንበብ ማለት እዩ። እሺ፣ 50 በፂሕና ኒኢና፣ ንቕፅል ኢና ማለት እዩ። ኦኬ፣ እሺ፣ ሶ 50 በፂሕና ኢና። 100 ኢለ እየ ሒዘልኩም መፅአ። ሶ ብክልተ ክፋል ኢና ክንቕፅሎ ማለት እዩ። 50 ሕዚ ርእየኩም እኒአኹ፣ 50 እንደገና ኣብ ቀፃሊ ሒዘልኩም ክመፅእ እየ ማለት እዩ። እና እዞም ሕዚ ነገርኩም ወይ ከርእየኩም ዝፀናሕኹ ቨርብታት፣ ግስታት ብጣዕሚ ካብዞም ጠቐምቲ ዝበሃሉ ሓደ እዮም ማለት እዩ። እና እዞም ቨርብሳቶም፣ እዞም ግስታት ንሳቶም ብዝፈለጥኩም ቁፅሪ ብጣዕሚ እናመሓየሽኩም እናመሓየሽኩም ናብ ምኻድ ክእለት እኒአኩም ማለት እዩ። እናፅንዕዎም ኢኹም፣ ደጋጊምኩም እዚ ቪድዮ ረእይዎ፣ ደጋጊምኩም ትርጉሞም ረእይዎ፣ ደጋጊምኩም ኣፅንዕዎ። ኔክስት ታይም እዘን 50 እዘን ዝቐርያ ሒዘልኩም ክመፅእ እየ ማለት እዩ። Thank you so much.